ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ልዕሊ ኤርትራውያን ስደተኛታት ኣብ ትግራይ ዝወረደ በደላት ኣመልኪቱ ዝወፀ ሓድሽ ሓበሬታ፣ ሁማን ራይት ዎች ናብ ትግራይ ኣትየን ብዛዕባ ዘይተመለሳ መካይን ኣመልኪታ ቢልዮነ ስዩም ዝሃበቶ መግለጺ፣ ኲናት ዝካየደሉ ዘሎ ቀንዲ ከባቢታት፣ ቻይና ንወተሃደራዊ ስምምዕ ኣሜሪካ፣ ብሪጣንያን ኣውስትራልያን ምኹናናን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ወሃቢት ቃል ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነት ቢልዮነ ስዩም ናብ ትግራይ ዝኸዳ 428 ሰብኣዊ ረድኤት ዝፀዓና ዓበይቲ መካይን ኣይተመልሳን ክትብል ሓቢራ። እታ ወሃቢት ቃል ሎሚ ኣብ ዝገበረቶ ጋዜጣዊ ዋዕላ ናብ ትግራይ መግብን ዘይመግብን ዝኾነ ሰብኣዊ ረድኤት ዝፀዓና ብሓፈሻ 590 ዝበፅሓ ዓበይቲ መካይን ካብ ርእሰ ከተማ ዓፋር ዝኾነ ሳሜራ ናብ መቐለ ከም ዝኣተዋ ክትገልጽ እንከላ፣ ካብ 466 ሰብኣዊ ረድኤት ዝነበረን መካይን ድማ እተን 428 ክሳብ ሕጂ ከም ዘይተመልሰ እያ ሓቢራ። እዛ ወሃቢት ቃል ከኣ ኣብቲ መግለጺኣ፣ እተን መካይን ንምንታይ ኣይተመልሳን ጥርጣረታት ዘሕድር ከም ዝኾነ ክትዛረብ እንከላ፣ እተን መካይን ከኣ ኣብ ምንታይ ጥቕሚ የውዕላ ከም ዘለዋ ዝኾነ ሓበሬታ ከም ዘይብሎም እያ ኣፍሊጣ። ከም ዝዝከር ሚኒስትሪ ሰላም ኢትዮጵያ ኣብ ዝሓለፈ ሰሙን በዝሒ ዘለወን ናብ ትግራይ ዝኣተዋ መካይን ይምለሳ የለዋን ክብል ነቒፉ ዝነበረ ኮይኑ፣ እንተኾነ ግን እቲ ሚኒስትሪ እተን መካይን ካብቲ ዝተፈቕደለን ስራሕ ወጻኢ ዝኾነ ንጥፈታት የካይዳ ከይህልዋ ንዝብል ጥርጣረታት ኣመልኪቱ ዝኾነ ጭብጢ ከም ዘይብሉ እዩ ኣፍሊጡ ነይሩ። ቅድሚ ሕጂ ናብ ትግራይ ብመሬትን ሰማይን ሰብኣዊ ረድኤት ኣትዩ ዝፈልጥ እኳ እንተኾነ፣ መንግስቲ ትግራይ ግና እቲ ሰብኣዊ ረድኤት ኣኻሊ ኣይኮነን፣ እቲ ክልል ከኣ ኣብ ከበባ ኣሎ ብምባል እዩ ዝኸስስ። ክሳብ ዕለት 4 ናይዚ ወርሒ ከኣ ብዝተፈላለዩ 32 ዝበጽሑ ዘይመንግስታውያን ናይ ግብረሰናይ ትካላት ንትግራይ ከባቢ 144 ሚልዮን ብር እዩ ተወፍዩ ነይሩ። ሰራዊት ኤርትራን ምልሻታት ትግራይን ኣብ ልዕሊ ኤርትራውያን ስደተኛታት ጾታዊ ዓመፅን ቅትለትን ዝርከቦም ግህሰት ሰብኣዊ መሰላት ከም ዝፈጸሙ ሁማን ራይት ዎች ዝበሃል ትካል ሎሚ ኣብ ዘውፅኦ መግለጺ ሓቢሩ። ካብ ሕዳር 2020 ክሳብ ጥሪ 2021 ኣብ ዝነበረ ግዜ ኣብ ውግእ ዝተጸምዱ ሓይልታት ኤርትራን ምልሻታት ትግራይን ናብ ማዓስከራት ስደተኛታት ሕንጻጽን ሽመልባን ብምእታው ዝተፈላለዩ ግፍዕታት ከም ዝፈጸሙ እቲ መግለጺ የመልክት። ሰራዊት ኤርትራ ኣብ ከባቢ ማዓስከር ስደተኛታት ንዝነበሩ ተጋሩ ዕላማ ከም ዝገበረ እውን እቲ ጸብጻብ ሓቢሩ ኣሎ። ዳይሬክተር ሁማን ራይት ዎች ኣብ ቀርኒ ኣፍሪቃ ላቲሻ በድር ኤርትራውያን ስደተኛታት ብሓይልታት ኤርትራን ትግራይን ተጠቂዖም እዮም ድሕሪ ምባል፣ እቲ ኣብ ልዕሊ ኤርትራውያን ስደተኛታት ዝተፈጸመ ዘሰንብድ ቅትለት፣ ጾታዊ ዓመፅን ዝምታን ናይ ኲናት ገበን ከም ዝተፈጸመ ዘጉልሕ እዩ እውን ኢላ። እቲ ጸብጻብ ብተመሳሳሊ ኣብ መፋርቂ ወርሒ ሓምለ እውን እቲ ኲናት ማዓስከራት ማይ ዓይንን ዓዲ ሓርሽን ናብ ዝርከበሉ ቦታታት ስለ ዝለሓመ እቶም ስደተኛታት ንሕሱም ስእነት ጸጥታን ረድኤትን ተቓሊዖም እዮም ይብል። ሓላፊ ትካል ስደተኛታት ውድብ ሕቡራት ሃገራት ፊሊፖ ግራንዲ ኣብ ወርሒ ሓምለ ኣብ ዘውፅኦ መግለጺ ኣብ ልዕሊ ኤርትራውያን ስደተኛታት ናይ ሕነ ምፍዳይ መጥቃዕትታት፣ ጭውያን ማእሰርቲ ጎነፅን ከም ዝተፈጸመ እሙን ዝተረጋገጸ ሓበሬታ ኣለና ኢሉ ነይሩ እዩ። ኣብ ልዕሊ እቶም ኣብቲ ኲናት ክሳተፉ ዝጸንሑ ተጻረርቲ ወገናት ዝተቐርቀሩ ስደተኛታት ዝፍጸም ዘሎ ጎነፅን ምፍርራሕን ደው ክብል ድማ ጸዊዑ ነይሩ። ነዚ ጉዳይ ኣመልኪቱ ወሃቢ ቃል መንግስቲ ትግራይን ኣባል ፈጻሚ ስራሕ ህወሓትን ዝኾነ ጌታቸው ረዳ ንሮይተርስ ኣብ ዝሃቦ ቃል፣ ሰራዊትና ኣብ ዝሓለፈ ወርሒ እዩ ናብቲ ከባቢ ተንቀሳቒሱ። ኣብቲ እዋን ብዙሓት ጉጅለታት ኣብቲ ቦታ ስለ ዝነበሩ እቲ ግህሰት ኣይተፈጸመን ኢለ ክኽሕዶ ኣይክእልን እየ ድሕሪ ምባል፣ ዓለም ለኻዊ ዘይሸራዊ ናጻ መርማሪ ጉጅለ መጺኡ ከጻሪ ድልዋት ምዃኖምን መንግስቲ ትግራይ ዝድለ ሓገዛት ክገብረሉ ከም ዝኾነ ክሕብር እንከሎ፣ ብወገን ሰብ መዚ ኤርትራ ከኣ ብዛዕባ እቲ ሁማን ራይት ዎች ዘውፅኦ ጸብጻብ ዝተዋህበ ዝኾነ መግለጺ የለን። እዚ ይኹን እምበር ሰብ መዚ ኤርትራ ሰራዊት ኤርትራ ኣብ ልዕሊ ሰላማውያን ሰባት ዝኾነ ሕማቕ ተግባራት ኣይፈጸሙን ብምባል ነቲ ክቐርብ ዝጸንሐ ክስታት ብምንጻግ ብተደጋጋሚ መግለጽታት ከውፅኡ ጸኒሖም እዮም። ኣብዚ እዋን ኣብ ኢትዮጵያ ዘሎ ኲናት ናብ ክልል ኣምሓራ ልሒሙ ኣብ ዘለወሉ እዋን፣ ኣብቲ ክልል ኣብ ዝተፈላለየ ግንባራት ኣብ መንጎ ሓይልታት ትግራይ፣ ኣምሓራን ሰራዊት ፈደራልን ኲናት ይካየድ ከም ዘሎ ዝተገልጸ ኮይኑ፣ ኣብ ምዕራብ ትግራይ ዝጸንሑ ናይ ኤርትራ ሰራዊት ድማ ናብ ምዕራብ ቃላይ ጣና ብምጽጋዕ ኣብ ከባቢታት ጎንደር ኣብ ዘሎ ውግኣት ይሳተፉ ከም ዘለዉ ተገሊጹ። እዚ ከምዚ ኢሉ እንከሎ ከኣ ኣብ ቀንዲ ጽርግያ ኣብ ዘይኮነ ኣብ ከባቢታት ከተማ ደሴ ኣብ ዘሎ ዓድታት ኲናት ይካየድ ከም ዘሎ፣ ሓይልታት ትግራይ ከኣ ናብ ደሴ ዝእቱ ሰለስተ ዓበይቲ ጽርግያታትን ናብ ኮምቦልቻ ብጀካ ብወገን ደሴ ብኻልእ ወገን ዝእቱ ክልተ ጽርግያታትን ንምዕጻው ይንቀሳቐሱ ከም ዘለዉ፣ ክሳብ ሕጂ ግና ነቲ ጽርግያ ከም ዘይተቖጻጸርዎ ዘለዉ እዩ ተገሊጹ። ብመሰረት እቲ ወጺኡ ዘሎ ጸብጻባት ከኣ ኣብ ከባቢ ሰሉላ ዝበሃል ዓዲ ሓያል ኲናት ይግበር ከም ዘሎ ተሓቢሩ። ብኻልእ ወገን ድማ ሓይልታት ትግራይ ካብ ጋሸና ብምብጋስ ናብ ደብረ ዘቢት ዘቕንዐ መጥቃዕትታት ይገብሩ ከም ዘለዉ እውን ተገሊጹ። ብሓፈሻ ከኣ ኣብዚ እዋን እቲ ኲናት ኣብ ከባቢ ጎንደር፣ ከባቢ ደብረ ዘቢትን ከባቢ ደሴን ኣብ ሰለስተ ግንባራት ብሓያል መልክዕ ይቕጽል ከም ዘሎ ተገሊጹ። ኣቦ ወንበር ጠቕላሊ ሓለቓ ስታፍ ክንፍታት ሰራዊት ኣሜሪካ ዝኾነ ጀነራል ማርክ ሜሊ ኣብ ኣጋ ምዝዛም ዘመነ ስልጣን ፕሬዚደንት ኣሜሪካ ነበር ዶናልድ ትራምፕ ምስ ቻይና ምስጢራዊ ርክብ ከም ዘካየደ ሓደ ፍሉጥ ጋዜጠኛ ብዛዕባ ምምሕዳር ትራምፕ ኣብ ዘሕተሞ መጽሓፍ ገሊጹ። እቲ ኣብ ወርሒ ጥቅምቲ 2020 ከምኡ እውን ወርሒ ጥሪ ናይዚ ዓመት ዝተኻየደ ናይ ቴሌፎን ርክብ ንሰራዊት ቻይና ውሕስነት ንምሃብ ዝዓለመ ምንባሩ እቲ ጀነራል ትማሊ ረቡዕ ኣብ ዝሃቦ መግለጺ ሓቢሩ። ዶናልድ ትራምፕ እቲ ጸብጻብ ዝተሰንዐ ምዃኑ እኳ እንተገለጸ፣ ደገፍቱ ዝኾኑ ኣባላት ሪፓብሊካዊ ሰልፊ ግን እቲ ጀነራል ካብ መዝነቱ ክወርድ ይጠልቡ ኣለዉ። እዚ ይኹን እምበር ፕሬዚደንት ኣሜሪካ ጆ ባይደን ኣብ ልዕሊ እቲ ጀነራል ልዑል ምትእምማን ከም ዘለዎ ኣፍሊጡ ኣሎ። ኣፈኛ ጀነራል ሚሊ ብረቡዕ ኣብ ዝሃቦ መብርሂ፣ እቲ ዝተኻየደ ናይ ቴሌፎን ዝርርብ ስትራቴጂካዊ ምርግጋእ ንምሕላውን ውሕስነት ንምሃብን ዘለዎ ግቡእን ሓላፍነትን ምዃኑ ገሊጹ። እቲ ዝተገብረ ናይ ቴሌፎን ጻውዒት ናብ ኣዛዚ ሰራዊት ቻይና ጀነራል ሊ ዙቻንግ ዝተገብረ ምንባሩ መርመርቲ ጋዜጠኛታት ዋሽንግቶን ፖስት ኣቃሊዖም ነይሮም። እቲ ርክብ ፕሬዚደንታዊ ምርጫ ኣሜሪካ ድሕሪ ምዝዛሙን ትራምፕ ንውጽኢት እቲ ምርጫ ምቕባል ድሕሪ ምእባዩን እዩ ተኻይዱ። ኣብቲ ሕጂ ተሓቲሙ ዘሎ መጽሓፍ ከኣ ድሕሪ እቲ ብ6 ጥሪ 2021 ኣብ ልዕሊ ህንጻ ባይቶታት ኣሜሪካ ካፒቶል ዝተኻየደ ጎነጽ ዝተሓወሰ መጥቃዕቲ፣ እቲ ጀነራል ድሕሪ እቲ ምርጫ ትራምፕ ናብ ሓደገኛ ዝኾነ ስነ ኣእምራዊ ምንቁልቋል ከም ዝተሸመመ ርግጸኛ ኮይኑ፣ እቲ ንውጽኢት ምርጫ ዝተሓረመ ትራምፕ ካብ ቁጽጽር ወጻኢ ከይከውን እቲ ጀነራል ሻቕሎት ከም ዝሓደሮ እዩ እቲ ብፍሉጣት ጋዜጠኛታት ቦብ ውድዋርድን ሮበርት ኮስታን ዝተጻሕፈ መጽሓፍ ዝገልጽ። ጀነራል ሚሊ መንግስቲ ኣሜሪካ ርጉእ ከም ዘሎን ኣሜሪካ ዝኾነ መጥቃዕቲ ከም ዘይትፍጽምን ብምግላጽ ንቻይናዊ መዘንኡ ጀነራል ሊ ውሕስነት ሂብዎ ይብል። ኣብቲ ብዛዕባ እቲ ዝርርብ ዝወጸ ጸብጻብ ከኣ መጥቃዕቲ ክውሰድ እንተኾይኑ ነቶም ቻይናውያን ክሕብሮም ምዃኑ እውን ከም ዘረጋገጸሎም እቲ ጸብጻብ ይጠቅስ። ፕሬዚደንት ኣሜሪካ ነበር ትራምፕ ኒውክለራዊ መጥቃዕቲ እንተኣዚዙ ቅድሚ ምትግባሩ እቲ ጀነራል ባዕሉ ከረጋግጾ ከም ዘለዎ ንተሓጋገዝቱ ሓቢርዎም ክብል እውን እቲ መጽሓፍ ኣስፊሩ ኣሎ። ትራምፕ ኣብ ዝሃቦ ግብረ መልሲ ከኣ ጀነራል ሚሊ ክሕደት ሃገር ከም ዝፈጸመ ብምኽሳስ ነቲ ጸብጻብ ስኑዕ ዜና ክብል ነጺግዎ። ኣባል ላዕለዋይ ባይቶ ኣሜሪካ ሴኔት ዝኾነ ሪፓብሊካዊ ማርኮ ሩቢዮ ፕሬዚደንት ባይደን ነቲ ጀነራል ከባርሮ ጸዊዑ ኣሎ። እዚ ይኹን እምበር ጆ ባይደን ብመንገዲ ኣፈኝኡ ገይሩ እቲ ጀነራል ኣብ ልዕሊ መሪሕነት፣ ሓርበኝነትን ከምኡ እውን ንሕገ መንግስቲ ዘለዎ ተማእዛዝነት ሙሉእ ምትእምማን ኣለዎ ኢሉ። እቲ ጀነራል ኣብ መዝነቱ ክቕጽል ከም ዝኽእል እውን እምነት ከም ዘለዎ ፕሬዚደንት ባይደን ኣነጺሩ ኣሎ። ቻይና ነቲ ኣብ መንጎ ኣሜሪካ፣ ብሪጣንያን ኣውስትራልያን ዝተገብረ ታሪኻዊ ወተሃደራዊ ኪዳን ከም እትቃወሞ ኣፍሊጣ። ዓባይ ብሪጣንያ፣ ኣሜሪካን ኣውስትራልያን ኣንጻር ቻይና ምዕቡል ናይ ምክልኻል ኣጽዋር ከመቓርሓ ዘኽእል ፍሉይ ጸጥታዊ ውዕል ከም ዝኸተማ ተገሊጹ። እዚ ናይ ሰለስቲአን ኪዳን ኣውስትራልያ ንመጀመርታ ግዜ ኒውክለር ዝጸዓና ሳብማሪን ወይ ትሕተ ማያውያን መራኽብ ክትዓጥቕ ከኽእላ እዩ። እቲ ስምምዕ ነቲ ቻይና ኣብ ማያት ደቡባዊ ቻይና ዘለዋ ጽልዋን ንምግታእ ዝዓለመ ምዃኑ ይንገር። ኣፈኛ ሚኒስትሪ ወጻኢ ጉዳያት ቻይና ዛሃው ሊዝያን ብሓሙስ ኣብ ዝሃቦ ግብረ መልሲ፣ እቲ ኪዳን ንዞባዊ ሰላም ኣዝዩ ዝሃስን ቅድድም ምምዕባል ኣጽዋር ዘደንፍዕን እዩ ክብል ተቃውሞ ሃገሩ ገሊጹ። ግዜኡ ዝሓለፈ ናይ ዝሑል ኲናት ኣተሓሳስባ ክብል እውን ገሊጽዎ ኣሎ። ማዕከናት ዜና ቻይና እውን ነቲ ዝተበጽሐ ወተሃደራዊ ስምምዕ ዝኹንን ዝተፈላለየ ሓተታ ከስምዓ ጀሚረን ኣለዋ። እቲ ኣውኩስ ዝብል ስም ተዋሂብዎ ዘሎ ስሉሳዊ ኪዳን እዘን ሃገራት ኣብ መንጎአን ካብ ዝለዋወጥኦ ምዕቡል ወተሃደራዊ ነገራት፣ ሰብ ሰርሖ ብልሕን ናይ ኳንቶም ቴክኖሎጂን ሳይበርን ዘጠቓልል እዩ። ሰለስቲአን ሃገራት ናይ ቻይና ምዕባለን ኣብ ከባቢታት ኢንዶ ፓሲፊክ ዘለዋ ህላወን ከም ዘሻቕለን እዩ ዝግለጽ። ድሕሪ እቲ ስምምዕ ኣውስትራልያ ካብ ፈረንሳ ክትዕድገን ሓሲባ ዝነበረት ሳብማሪናት ኣቋሪጻተን ኣላ። ብረቡዕ ፕሬዚደንት ኣሜሪካ ጆ ባይደን፣ ቀዳማይ ሚኒስትር ቦሪስ ጆንሰንን ቀዳማይ ሚኒስትር ኣውስትራልያ ስኮት ማሪሶንን ኣውኩስ ዝተሰምየ ስሉሳዊ ወተሃደራዊ ስምምዕ ከም ዝኸተሙ ሓበራዊ መግለጺ ኣውጺኦም ነይሮም። ኣብቲ ሓበራዊ መግለጺ፣ እቲ ስምምዕ ኣብ ኢንዶ ፓሲፊክ ምርግጋእ ዝፈጥርን ኣብ መንጎና ዘለዉ ክብርታትን ረብሓታትን ንኽደንፍዕ ዝሕግዝን እዩ ዝብል ይርከቦ። ቀዳማይ ሚኒስትር ብሪጣንያ ቦሪስ ጆንሰን ብወገኑ፣ ሰለስቲአን ሃገራት ካብ ቀደመን ንሓድሕደን ዝተሓባበራ ምንባረን ብምግላጽ፣ እዚ ስምምዕ ዝያዳ ንኽቀራረባ ዝሕግዝ እዩ ክብል ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።